ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። الحمد لله رب العالمين، والصلاة والسلام على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. ኣልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና ኣብቲ ናይ ፍቅሂ ኣርእስቲ ኢና ንቕጽል ዘለና። ኣብ ደሓለፈ ግዜ ኣገዳሲ ዝኾነ ጉዳይ ናይ ሰላት ምዃኑ፣ ድሕሪ ተን ሸሃደቴን ላኢላሃ ኢለላህ ሙሓመዱን ረሱሉላህ ምስ በለ ሓደ ወዲ ሰብ ዝያዳ እታ ዓባይ ቆላሕታ ክገብረላ ዘለዎ፣ ክግደሰላ ዘለዎ ዓባይ ጉዳይና ሰላት እያ። እዚ ኩሉ ንመሃሮ ዝነበርና፣ ንወስዶ ዝነበርና ኣብ ናይ ፍቅሂ እውን ካብ ባብ ናይ ሚያህ ጀሚርካ ክሳብ እዛ ናይ ሕጂ ናይ ሰላት ንኣትዋ ዘለና ነታ ሰላት ዝምልከት እዩ። እሞ ኣብቲ ዝሓለፈ ብዛዕባ ጓል ኣንስተይቲ ኣብ ጽግያት ኣብ ትኾነሉ፣ ከምኡ ድማ ኣብ ኒፋስ ኣብ ትኾነሉ እንታይ እቲ ኣሕካም ትማልኦ ደለዋ ርኢና። ብድሕሪኡ ድማ ኣልኣዛን ወልኢቃማ ዝብል ኣብኡ ኢና ጀሚርና ደለና። ኣዛን ኣልኢዕላም ብድኹል ልወቅቲ ማለት እዩ። ኣላሁ ኣክበር ኢሉ ክእዝን እንከሎ ወቅቲ ናይ ሰላት ኣኺሉ ኣሎ ኢሉ የዘክረና ኣሎ ማለት እዩ። እታ ዝዓበየት ኣብ ለይትን መዓልትን ንፍጽማ ዓባይ ዒባዳ ድማ ሰላት እያ። ነዛ ሰላት እዚኣ ድማ ቅድሚ ሰላት ምእታውና ኩሉ ኣማሊእና ሽሩጥ፣ ሓደ ድማ ካብቲ ሸርጥ ናቱ ድማ ድኹሉ ልወቅቲ እዩ። ወቅቲ ከይኣኸለ ሰላት ክትሰግድ ኣይትኽእልን ኢኻ። ዙህሪ መዓስ እዩ ወቅቱ፣ ዓስሪ መዓስ እዩ ወቅቱ፣ መቕሪብ መዓስ እዩ ወቅቱ፣ ጥራይ በዚ ናይ ሎሚ ብሰዓት ጥራሕ ዘይኮና በቲ ሸርዓዊ ዝኾነ፣ ንምሳሌ ዙህሪ ባዕደ ዘዋል ንሰግድ፣ ጸሓይ ካብ ከብዲ ሰማይ በጺሓ ንምዕራብ ገጻ ዝንብል ክትብል እንከላ፣ ጽላለት ክጅምር እንከሎ፣ ኣብዚ ግዜ እዚ ወቅቲ ዙህሪ ኣኺሉ ንብል ማለት እዩ። እምበኣረይ እዚ ወቅቲ ዙህሪ እዚ እውን ከም ደኣኸለ ድማ ሓደ ካብቲ ህብረተሰብ ማለት እዩ፣ ኣዛን ድገብር የድልየና ማለት እዩ። ኣብቲ ከባቢ ዘለናዮ ስጋብ እቲ ንሰምዓሉ ደረጃ ሓደ ይእዝን፣ ኣብቲ ካሊእ ማዕዶ ዘለዉ ድማ ካሊእ ይእዝን። ኩላቶም እንታይ እዮም እዚኣቶም የዘክሩና ኣለዉ። ወቅቲ ናይ ሰላት እታ ዓባይ ጉዳይ ናይ ኣስላማይ ሰላት ስለ ዝኾነት ወቅቲ ናይ ሰላት ኢሉ ደዘክር እዩ ማለት እዩ። ኣዛን ድእዝኑ ሰባት ብዙሕ ፈድልን ብዙሕ ኣጅርን እዩ ዘለዎም ኢልና። ኣጥወሉ ናሲ ኣዕናቀን የውመ ልቅያማ ድእዝኑ ሓደ ምስ ኣዘነ እዚ ኩሉ ኸልቂ መጺኡ ክሰግድ እንከሎ ናይዚ ኩሉ እዚ ኣጅሪ ይኸስብ ኣሎ ማለት እዩ። ኢዘን ሙኣዝን እንታይ ዓይነት ከማልእ ከም ደለዎ እውን ሙስተሓብ ድኾነ ኣዛናይ፣ ድእዝን ሰብ ኣላሁ ኣክበር ኢሉ ደዘክረና ተጣሂሩ፣ ከምኡ ድማ ወቅቲ ፈሊጡ ኣማና ዘለዎ ኮይኑ ዓቃል፣ ከምኡ ድማ ብሉቕ ዝበጽሐ ኮይኑ ጽቡቕ ድምፂ ዘለዎ ማለት ሰይት ድምፁ ከብጽሕ ዝኽእል ኮይኑ ኣላሁ ኣክበር ኢሉ ደዘክር እዚ ሙኣዝን ይበሃል ማለት እዩ። እታ ኣዛን ድማ ሸርዓዊ ድኾነት ሽዓር ሚን ሸዓኢር ልእስላም ካብቲ ዓበይቲ መለለይታት ናይ እስልምና ድማ ኣዛን እዩ ዝብል እዚ ኩሉ እዚ ኣብቲ ድሓለፈ ርኢና ነርና። ሎሚ እምበኣሪ እታ ኣዛን እስቲርሳል ይገብር ኢልና ህድእ ኢሉ ኣላሁ ኣክበር ኣላሁ ኣክበር ምስ በለ ዝግ ይብል። ብድሕሪኡ ኣላሁ ኣክበር ኣላሁ ኣክበር ኢሉ ዝግ ይብል፣ እስቲርሳል ተድልያ ኢልና። ኢቃማ ድማ ሓደር፣ ወልሓደር ህወ ኣልኢስራዕ፣ ቅልጥፍ ቅልጥፍ ኢሉ ነተን ከሊማት ተን 15 ዝኾና ቃላት ደለዋ ነዚአን ድማ ብሓደ ቅልጥፍ ቅልጥፍ እንዳበለ ድብለላ ኢቃማ። ኢቃማ ወቅቲ ናይ ሰላት ተስኡ ማለት እያ። ሕጂ ክንሰግድ ኢና ማለት እዩ። ኣዛን ግን ወቅቲ እዕላም ብድኹል ልወቅት፣ ወቅቲ ኣኺሉ ከም ደሎ ደዘኻኽር እዩ። እዚ ደቂ ተባዕትዮ ግዴትኦም ዝኾነ ወይ ድማኒ ፈርዲ ኪፋያ ምዃኑ ርኢና ኔርና ማለት እዩ። እምበኣር ከይፍየት ልኣዛን፣ ኩላ ግዜ ኣዛን ማሻኣላህ ኣብ መዓልቲ ሓሙሽተ ግዜ ንሰምዖ እዩ። እንታይ እዩ እቲ ቃላቱ፣ ማዕና ናቱ እውን ክንፈልጦ እውን ኣገዳሲ እዩ። እታ ሲፋ ከምታ ነቢ ዓለይሂ ሰላቱ ወሰላም ኣብ ሓዲስ ኣቢ ማሕዙራ መጺኣ ደላ፣ ከምዚ ሕጂ ኣልሓምዱሊላህ ኣብ መሳጊድና ንሰምዖ ኣዛን፣ ካብ ግዜ ረሱል ዓለይሂ ሰላቱ ወሰላም ሰይድና ቢላል ምስ ወሰድዋ፣ ካብ ቃል ናይ ረሱል ዓለይሂ ሰላቱ ወሰላም ከምኡ ኢላ ጂሉን ዓን ጂል፣ ካብ ወለዶ ንወለዶ ክሳብ የውመል ቅያማ ትቕጽል ድኾነት እዛ ኣዛን እዚኣ፣ ሲፋ ናታ እምበኣረይ፣ ዓለመሁ ኣልኣዛን ቢነፍሲሂ፣ ኣነቢ ሰለላሁ ዐለይሂ ወሰለም ንኣቢ ማሕዙራ ከምኡ እውን ንበዓል ሰይድና ቢላል ዓሊሞሞም ማለት እዮም። ኣላሁ ኣክበር፣ ኣላሁ ኣክበር ትብል፣ ብድሕሪኡ ዝግ ይብል ማለት እዩ። ኣላሁ ኣክበር፣ ኣላሁ ኣክበር ኢሉ ድማ ዝግ ይብል። ብድሕሪኡ ኣሽሃዱ ኣን ላ ኢላሃ ኢለላህ፣ ኣሽሃዱ ኣን ላ ኢላሃ ኢለላህ። እዚአን እውን ከክልተ ግዜ፣ ኩላተን ከክልተ ግዜ ይድገማ ማለት እየን። ኣሽሃዱ ኣና ሙሓመደ ረሱሉላህ፣ ኣሽሃዱ ኣና ሙሓመደ ረሱሉላህ ድማ ክልተ ግዜ ትድገም። ብድሕሪኡ ሓየ ዓለ ሰላ፣ ሓየ ዓለ ልፈላሕ ይብል። እቲ ኣዛን ድገብር ከምቲ ኣብቲ ዝሓለፈ ድገለጽናዮ፣ ሓየ ዓለ ሰላ፣ ሓየ ዓለ ልፈላሕ ክብል እንከሎ፣ የእዳዉ ክልተ ጻብዕቱ ኣዛን ካብ ድጅምር ኣብ እዝኑ የእትወን ኢልና ማለት እዩ። እተን ኣመልካቲት ኢዱ። ብድሕሪኡ ሓየ ዓለ ሰላ፣ ሓየ ዓለ ልፈላሕ ድማ ሚነ ሱና ንየማን ንጸጋም ድማ ይጥምት ማለት እዩ። ጠብዓን ቀደም ማይክሮፎን ስለ ዘይነበረ ወይ እውን ድምፂ ክበፅሕ ምእንቲ ናብ ኩሉ ብየማን ዘለዉ ብፀጋም ዘለዉ ካብኡ ሕክማ ኣለዎ ይብሉ ዑለማ ንኸስምዕ። ላኪን እታ ሱና እቲኣ ሰይድና ቢላል ኣብ ቅድሚ ረሱል ኮይኖም ዝገብርዋ ዝነበሩ ከምኣ ክትከይድ ከምኣ ክትቅፅል እታ ሱና ስለ ዘለዋ ከምኣ ኢልና ድማ ሕጂ ካብቲ ማይክሮፎን ኣፀቢቕካ ከይተኣለኻ ንየማን ከምኡ ድማ ንፀጋም እንዳበልካ ድማ ከምታ ናይ ሰይድና ቢላል ድኣዘንዋ ድማ ትእዝን ማለት እዩ። ሲፈቱል ኢቃማ ላኪን ኣብ ኢቃማ ክኸውን ከሎ እተን ከክልተ ግዜ ኣብ ኣዛን ድነበራ ሓሓንቲ ግዜ ትኸውን ማለት እዩ። ኣላሁ ኣክበር፣ ኣላሁ ኣክበር ኢልና ካልኣይ ግዜ ትድገም ነበረት። ኣላሁ ኣክበር፣ ኣላሁ ኣክበር፣ ኣሽሀዱ ኣን ላ ኢላሃ ኢለላህ፣ ኣሽሀዱ ኣና ሙሐመደን ረሱሉላህ፣ ሓየ ዓለ ሰላ፣ ሓየ ዓለ ልፈላሕ፣ ቀድ ቃመት ሰላ፣ ቀድ ቃመት ሰላ፣ ኣላሁ ኣክበር፣ ኣላሁ ኣክበር፣ ላ ኢላሃ ኢለላህ ኢልካ ሓሓንቲ ክትገብራ ትኽእል። ከክልተ ግዜ እውን ተገይርዎ እውን ብዙሕ፣ ማለት ኣብ ገለገለ ኣሓዲት ስለ ዘሎ እውን፣ ከም መዝሃብ ናይ ኢማም ኣቡ ሓኒፋ እውን ኩሉ ያዕኒ ምስቲ ሱና ዝቃደው እዩ ማለት እዩ፣ ጸገም የብሉን። ላኪን ኣዛን ከክልተ ግዜ፣ ኢቃማ ሓደ ግዜ እውን ክትገብሮ ትኽእል ኢኻ ማለት እዩ። ወሊዛሊክ ሓዲት ኣለና፣ ሓዲት ኣለዚ ኣኽረጀሁ ልቡኻሪ ወሙስሊም ሊሓዲት ኣነስ ቃል ኡሚራ ቢላል፣ ሰይድና ቢላል ስኒ ተኣዚኖም ኣን የሽፈዓ ልኣዛን ወኣን ዩቲረ ልኢቃማ። ኣዛን ሸፍዕ ክገብርዎ ከክልተ ግዜ፣ ኢቃማ ድማ ሓሓደ ክገብርዎስ ተኣዚዞም ዝብል ኣሎ። ዩቲር ኣልኢቃማ ድብል፣ ፈተኩኑ ከሊማቱ ልኣዛን መረቴን ከም ዝበልናዮ ማለት እዩ። ጠብዓን እዚ ሲፋ እዚ፣ እዚ ታዕሊም እዚ ካብ ረሱል ዓለይሂ ሰላቱ ወሰላም ሰሓባ ወሲዶሞ ከምኡ እንዳበለ ድቕጽል እዩ ማለት እዩ። ኣብ ኣዛን ኣብ ሓሙሽተ ወቕቲ ኣብ ናይ ሰላት ልፈጅር ቁሩብ ፍልይ ዝብል እንታይ እዩ እንተ ደኣ ኢልካ፣ እቲ ድእዝን ደሎ ዩስተሓብ ኣን የቁሉ ፊ ኣዛን ሱብሕ ሓየ ዓለ ሰላ፣ ሓየ ዓለ ልፈላሕ ምስ በለ ብድሕሪኡ ኣሰላቱ ኸይሩ ሚነ ኖም ትብል ድማ ይውስኸላ ማለት እዩ። መረቴን ኣሰላቱ ኸይሩ ሚነ ኖም፣ ኣሰላቱ ኸይሩ ሚነ ኖም ይብል። ሊማ ረዋ ኣቡ ማሕዙራ ኣና ረሱሉላሂ ሰለላሁ ዐለይሂ ወሰለም ቃለ ለሁ ኢን ካነ ፊ ኣዛን ሱብሕ ቁልታ ኢሎሞ ኣሰላቱ ኸይሩ ሚነ ኖም ወስኸሉ ኢኻ ኢሎሞ ነቢ ዓለይሂ ሰላቱ ወሰላም። እዚ ኣብ ሓዲት ኣኽረጀሁ ኣነሳኢ ማለት እዩ። ማ የቁሉሁ ሳሚዑ ልኣዛን፣ እዚ ድእዝን ደሎስ እዚ ኩሉ ኣጅሪ እዚ ከሲቡ ኣሎ ኢልና፣ እቲ ድሰምዕ ከ፣ ኣዛን ድሰምዕ ሰብ ከ እንታይ ይብል? እንታይ ከ ዱዓ ኣሎ ንዝብል፣ ዩስተሓቡ ሊመን ሰሚዐ ልኣዛን ኣን የቁለ ሚስለ ማ የቁል ኣልሙኣዚን። ድእዝን ሰብ ክሰምዕ እንከለኻ ኣላሁ ኣክበር፣ ኣላሁ ኣክበር እንተ ደኣ ኢሉ፣ ደድሕሪኡ ንሱ ምስ ወደአ፣ ኣላሁ ኣክበር፣ ኣላሁ ኣክበር ትብል። ኣሽሃዱ ኣን ላ ኢላሃ ኢለላህ ምስ በለ፣ ኣሽሃዱ ኣን ላ ኢላሃ ኢለላህ ትብል። ንዑ እንዳሰዓብካ ትብሎ ማለት እዩ። እዚ እቲ ድሰምዕ ሰብ ማለት እዩ። لحديث أبي سعيد أن النبي صلى الله عليه وسلم، النبي صلى الله عليه وسلم ከምዚ ኢሎም፣ إذا سمعتم النداء فقولوا مثل ما يقول المؤذن። እዚ ሓዲስ እዚ ኣብ ሪዋየት ኣነሳኢ ኣሎ ማለት እዩ። ነዓም፣ በል፣ ከምቲ ሙኣዚን ድብሎ ደሎ ከምኡ በሉ ዝብል እውን ኣብ ሪዋየት ልቡኻሪ፣ ከምኡ እውን ኣብ ሪዋየት ሙስሊም ኣለና ማለት እዩ። إلا في الحيعلتين، حي على الصلاة، حي على الفلاح ክብል ከሎ ግን እቲ ድሰምዕ ዘሎ እንታይ ይብል? لا حول ولا قوة إلا بالله ይብል። حي على الصلاة ምስ በለ لا حول ولا قوة إلا بالله ትብል። حي على الفلاح ክብል ከሎ لا حول ولا قوة إلا بالله ትብል። لحديث عمر بن الخطاب رضي الله عنه። እዘን እዚ እቲ ድሰምዕ ነቲ ኣዛን ከምዚ ገይሩ ይምልስ ማለት እዩ። ከምኡ እውን ኣብ ሰላት ናይ ሰላት ልፈጅር እውን الصلاة خير من النوم ክብል ከሎ ኸ እንታይ ንብል ንዝብል ከምኡ ትብል ይብሉ። الصلاة خير من النوم፣ ምኽንያቱ ኣነቢ ዓለይሂ ሰላቱ ወሰላም إذا سمعتم النداء فقولوا مثل ما يقول ኢሎም። ብጀካ ኣብተን حي على الصلاة، حي على الفلاح ክብል እንከሎ لا حول ولا قوة إلا بالله ክንብል ደኣ እምበር ተኣዚዝና፣ ኣብታ الصلاة خير من النوم، الصلاة خير من النوم ኢኻ ትብል። ካሊእ ገለ ገለ ኣሓዲት ኣሎ፣ صدقت وبررت ገለ ዝብል፣ ላኪን እቲ ሰነድ ናቱ ሰሒሕ ኣይኮነን ይብሉ ማለት እዮም። ኢዘን እዚ እዩ እቲ ንኣዛን ድሰምዕ ሰብ ክብሎ ደለዎ ማለት እዩ። ثم يصلي على النبي صلى الله عليه وسلم። ኣዛን ምስ ሰማዕካ ልክዕ ከምቲ ዝብሎ ደሎ ምስ በልካ፣ ብድሕሪኡ ድማኒ ሰላት ዓለ ነቢ ትገብር። اللهم صل وسلم على نبينا محمد ትብል። ጠብዓን ሰላት ዓለ ነቢ ኣብ ኩሉ እዋን ክበዝሕ ደለዎ ፍቱው ዝኾነ ዒባዳ እዩ። ድሕሪ ኣዛን ድማኒ ሰላት ዓለ ነቢ ትገብር። ويقول ብድሕሪኡ اللهم رب هذه الدعوة التامة والصلاة القائمة آت محمدا الوسيلة والفضيلة وابعثه مقاما محمودا الذي وعدته ትብል። እዚኣ ድማኒ ድሕሪ ኣዛን ምስ ሰማዕካ ትበሃል ዱዓ እያ፣ ክንሓፍዛ ኣለና። ሓዲስ ዓኢሻ፣ حلت له شفاعتي يوم القيامة ዝብል ኣሎ። ከምቲ ሙኣዚን ድብሎ ዘሎ ከም ናቱ ኢልካ መሊስካ ድማ ሰላት ዓለ ነቢ ጌርካ፣ اللهم رب هذه الدعوة التامة والصلاة القائمة آت محمدا الوسيلة والفضيلة وابعثه مقاما محمودا الذي وعدته ትብል። ሓዲስ ኣላ እውን፣ إنك لا تخلف الميعاد፣ ገሊኦም ሰሒሓ ይብልዋ ማለት እዮም። እዚኣ እንተ ደኣ ኢልካ ሸፋዓ ናይ ረሱል ትረክብ ማለት እዩ። ማሻኣላህ፣ ኣብዛ ሓጻር ወቕቲ ጥራሕ ክንደይ ኣዕማል፣ ክንደይ ኣጅሪ ትኸስበሉ ተረኺቡ ማለት እዩ። ኢዘን እዚ እዩ እቲ ኣዛን፣ እዚ እዩ ድማኒ እቲ ኢቃማ ማለት እዩ። ኢቃማ ክግበር ከሎ፣ ከምቲ ዝብሎ ዘሎ ክትብል ሓዲስ ሰሒሕ ዋርድ ዝኾነ የብልናን ማለት እዩ። ነዓም ኣዛን ትበሃል እያ፣ ላኪን ኢቃማ ክግበር እንከሎ፣ ጥራሕ ብድድ ኢልካ፣ ናትካ መስርዕ ኣደላዲልካ ጠጠው ትብል ማለት እዩ። ምስ ኢማም ድማኒ ተክቢራ ትገብር ማለት እዩ። እዚ እቲ ኣዛንን ኢቃማን ማለት እዩ። ولله الحمد፣ ከምዚ ጌርና ክንፈልጦን፣ ንደቅና ከነፍልጥን ንሕና እውን ኣብ ተግባር ከነውዕሎን ረቢ ይወፍቐና። ብድሕሪ እዚ ካብቲ ሳልሳይ ኣርእስቲ ምስቲ ናይ ሰላት፣ ባቡ ሰላት ዝዝክርዎ መዋቂት እዩ። ዲንና ኩላ ግዜ ኩሉ ነገር ግዜታት ገይሩሉ እዩ። ረበል ዓለሚን እውን والعصر إن الإنسان لفي خسر ኢሉ ብግዜ ምሒሉ። ግዜ ዓቢ ዓቢ ደረጃ፣ ዓቢ ክብረት ዘለዎ እዩ። ግዜ ክንጥቀመሉ ኣለና። ግዜታት እውን ንፈልጠሉ፣ እዚ ናይ ዙህሪ፣ እዚ ናይ ዓስሪ ተባሂሉ ክንማምዮ፣ ከነላልዮን እንከለና ድማ ምስኡ እውን እንታይ ኢና ንርዳእ ማለት እዩ? እዚ ግዜ ዓቢ ዋጋ ከም ዘለዎ ማለት እዩ። በዛ ኣዛን እዚኣ ሕጂ ክትእዘን ከላ ውሱን ደቃይቕ ግዜ ክንዲ ምንታይ ኣጅር ከሲብና ኣለና ማለት እዩ። እምበኣረይ ወቕቲ ናይ ሰላት ድማኒ ገደቡ ወቕቱ ሕልው እዩ ማለት እዩ። ኣብታ ወቕታ ድማ ክትስገድ እዩ ዘለዋ ማለት እዩ። الصلوات المفروضة خمس في اليوم والليلة፣ ኣብ ለይትን ቀትርን ፍሉጣት ሓሙሽተ ወቕቲ ኣለዋና ማለት እየን። ካብ ፈጅሪ ጀሚርካ ልዕሻ ትውድእ ማለት እዩ። እተን ክልተ ኣብ ጸሓይ ዘለዎ ይስገዳ፣ እተን ሰለስተ ድማ ጸሓይ ዘይብሉ ግዜ ይስገዳ፣ في اليوم والليلة፣ ቀትርን ለይትን ድስገዳ ማለት እየን። لكل صلاة منها وقت محدود፣ ኩሉ ሰላት ድማ ማሕዱድ እዩ፣ ውሱን እዩ ግዜኡ ድጅምረሉ፣ ካብዚኣ ትጅምር ኣብዚኣ ድማ ትውድእ ተባሂሉ እቲ ግዜኡ ዝተገደበ እዩ ማለት እዩ። والله عز وجل እውን ኣብ ቁርኣን إن الصلاة كانت على المؤمنين كتابا موقوتا ኢሉ ኣብ ሱረት ኒሳእ። ሰላት كتاب موقوت እዩ፣ ግዜኡ ሙኣቀት እዩ፣ ሙሓደድ እዩ፣ ውሱን እዩ ማለት እዩ። يعني مفروضا في أوقات محددة፣ ወቅቱ ውሱን ድኾነ፣ فلا تجزئ الصلاة قبل دخول وقتها። ወላሂ ተሃዊኸ እንዲ ደለኹ ከምዚኣ ስለ ዘላትንስ ደሓን ኣቐዲመ ክፍጽማ እየ ኣይትበሃልን እያ። ሰላት ላ ኣይተቐድማ ላ ኣይተደንጉያ። ግዜኣ ድጅምረላን ዝውድኣላን ኣሎ። أول الوقت ዝበሃል ኣሎ፣ آخر الوقت ዝበሃል ኣሎ። ኣብዚ መንጎ እዚ እያ ክትስገድ ደለዋ። ቀዲምካ ተሰጊድካያ ተቐባልነት የብላን ማለት እዩ። وهذه المواقيت الأصل فيها حديث ابن عمر። እዚ መዋቂት እዚ ውሱን ግዜ ተገይሩሉ ደሎ ኣብ ሓዲስ ሰሒሕ ኣብ ሪዋየት ሙስሊም ሓዲስ እብኒ ዑመር ወዶም ንሰይድና ዑመር ካብ ረሱል ዓለይሂ ሰላቱ ወሰላም ዝሰምዕዎ ዝተመሓላለፈ እዩ ማለት እዩ። ማሻላህ ካብታ ግዜ ረሱል ወቅቲ ናይ ሰላት ትእዘዘላ ሕጂ 1442 ሂጅርያ ጥራሕ ጌርና ኣለና። እዚ ኩሉ ዓመታት ልክዕ ወቅታ፣ ምኽንያቱ ምስ ናይ ተፈጥራዊ ዝኾነ ወቅቲ ዝተተሓዘ ስለ ዝኾነ፣ ተፈጥራዊ ድማ ረቢ ዝገበሮ ለይትን ቀትርን ድማ ዘይቀያየር ሓደ ዓይነት መስርዕ ሒዙ ዝኸይድ ረብል ዓለሚን ዝገበሮ ብኡ እንዳረኣና ድማ ኣብታ ወቅታ ንሰግዳ ማለት እዩ። ولذلك ابن عمر እንታይ ይብል? وقت الظهر إذا زالت الشمس። ወቅቲ ናይ ዙህሪ እንተ ደኣ ጸሓይ ዘዋል ገይራ። ዘዋል ማለት ድማ ጸሓይ ብምስራቕ ምስ ወጸት እንዳደየበት እንዳደየበት ትኸይድ፣ ፍርቂ መዓልቲ ክኸውን ከሎ ኣብ ከብዲ ናይ ሰማይ ትበጽሕ ማለት እዩ፣ ማእከል ትኸውን። ደሓር ናብ ምዕራብ ገጻ ክትከይድ እንከላ እዚ ዘዋል ይበሃል ማለት እዩ። ዝንብል ከም ድበለት ብምንታይ ንፈልጣ ማለት እዩ? ብጽላለት። ኣብታ ፍርቂ መዓልቲ ክኸውን ከሎ ዝኾነ ነገር ዘቐመጥካዮ ጽላለት የብሉን ማለት እዩ። ሓደ ዝኾነ ነገር ከም በትሪ ነገር እንተ ደኣ ኣብ ማእከል ጌርካዮ ኣብ ጸሓይ፣ ኣብ ግዜ ጸሓይ ወላ ሓንቲ ጽላለት የብላን ማለት እዩ። ኣብኣ እያ ደላ እታ ጽላል። ዝንብል ምስ በለት ንምዕራብ ገጻ፣ እዚኣ ናብ ምስራቕ ገጹ ጽላለት ይጅምር ማለት እዩ። ኣብዚ ጽላለት ኣብ ድጅምረሉ ግዜ እታ ወቅቲ ናይ ዙህሪ ኣኺላ ማለት እዩ። ክሳብ መዓስ እንተ ደኣ ኢልካ፣ إلى وكان ظل الرجل كطوله ما لم يحضر وقت العصر፣ ክሳብ ክንዲ ጽላለታ ትኸውን ማለት እዩ። እዛ ዓቂንካያ ኣለኻ እዚኣ ንምሳሌ፣ እንተ ደኣ ሓደ ስጉምቲ ትኸውን በትሪ ጠጠው ኣቢልካያ ኣለኻ፣ ክሳብ ክንዲ ሓደ ስጉምቲ ዝኸውን እታ ጽላል እንዳነውሐት እንዳነውሐት ስጋብ ትኸይድ፣ ኣብዚ እዚ ወቅቲ ናይ ዙህሪ እዩ ማለት እዩ። وكان ظل الرجل كطوله፣ ሓደ ሰብ ደው ምስ በለ እንተ ደኣ ሜትሮን 60 እንተ ደኣ ኮይኑ፣ ስጋብ ሜትሮን 60 ዝኸውን ንምስራቕ ገጹ ተዘርጊሑ ደሎ ጽላለት፣ እዚ ወቅቲ ናይ ዙህሪ ማለት እዩ። ما لم يحضر العصر ووقت العصر ما لم تصفر الشمس። ሕጂ ወቅት ካብኡ ንኔው ደሎ ወቅቲ ናይ ምንታይ ኣኺሉ ኣሎ? ናይ ዓስሪ ኣኺሉ ኣሎ። ክሳብ መዓስ እዩ ናይ ዓስሪ ኸ እንተ ደኣ ኢልካ፣ ما لم تصفر الشمس፣ ስጋብ ጸሓይ እንተ ደኣ ናብ ብጫ እንተ ደኣ ዘይከይዳ፣ ኣብቲ ዓራርቦ ክኸውን ከሎ ከምዚ ሕብሪ ብጫ ዝመስል ንርእየላ ማለት እዩ። اصفرار ይበሃል እዚ። ووقت صلاة المغرب፣ መቕሪብ ከ ንመዓስ ይኣክል? ما لم يغب الشفق፣ ጸሓይ ምስ ዓረበት ብድሕሪኡ እንታይ ድወጽእ ኣሎ ማለት እዩ? ከምዚ ባና ድመስል شفق الأحمر ንብሎ ማለት እዩ። ቅይሕ ዝበለ ጓህሪ መስል ማለት እዩ። ክሳብ እዚ ጓህሪ ዝመስል እዚ ዝትሪኦ ዘለኻ ስጋብ ክሳብ ዝኸይድ ወቅቲ ናይ መቕሪብ ኣሎ ማለት እዩ። ንሱ ምስ ጠፍአ ወቅቲ ልዕሻ ኣኺሉ ንብል ማለት እዩ። ما لم يغب الشفق ووقت صلاة العشاء ከኒ፣ ወቅቲ ሰላት ልዕሻ እቲ ብጫ ዝነበረ ምስ ጠፍአ ኣልዕሻ ኣኺሉ ኣሎ፣ ኢላ ንስፍ ሌይል፣ ስጋብ ፍርቂ ለይቲ ማለት እዩ። ኢላ ንስፍ ሌይል ኣልኣውሰጥ። ወወቅቱ ሰላት ሱብሕ፣ ናይ ሱብሒ ኸኒ እንተ ደኣ ኢልና፣ ሚን ጥሉዕ ኣልፈጅር፣ ፈጅሪ ምስ ወፀ፣ ፈጅሩ ሳድቅ ማለት እዩ። ማ ለም ተጥሉዕ ኣሸምስ፣ ፈጅሩ እንድዩ ንዓም ብርህ ኢሉ ኣሎ። ክሳብ ፀሓይ ደይወፀት ግዜ፣ እዚ ወቅቲ ናይ ፈጅሪ ማለት እዩ። እንተ ደኣ ፀሓይ በሪቓ፣ ላኪን ወቅቲ ናይ ፈጅሪ ተወዲኡ ማለት እዩ። ኢዘን፣ ፈሰላቱ ዙሁር የብዳእ ወቅቱሃ ቢዘዋል ሸምስ። እንተ ደኣ ፀሓይ ካብ ከብዲ ሰማይ ዘንቢላ ናብ ምዕራብ ገጻ እንተ ደኣ ኸይዳ ኣላ፣ ወቅቲ ናይ ዙህሪ ጀሚሩ ኣሎ ማለት እዩ። ክሳብ እቲ ጽላሎቱ ማዕረ ክንዲ ናይቲ ዘቐመጥካዮ ነገር ክስጋብ ዝኸውን ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እውን ብዛዕባ ናይ ዙህሪ እታ ኣወል ወቅቲ ክኸውን ከሎ፣ ብፍላይ ኣብዚ ምድረ በዳ ዝኾነ ቦታታት ብርቱዕ ፀሓይ እዩ ዝኸውን። ኣብዚ ግዜ እዚ ኣዝሕል ኣብሉ ኢሎም ነቢ ዓለይሂ ሰላቱ ወሰላም። ኢዘ ሽተደ ልሓሩ ፈኣብሪዱ ቢሰላት ኢሎም። ብርቱዕ ሙቐት እንተ ደኣ ኣሎ ኮይኑ ዝሕል ስጋብ ድብል ጽንሑ ኢሎም። ፈኢነ ሽደተ ልሓሪ ሚን ፈይሒ ጀሃነም። እዚ ብርቱዕ ረመጽ ድመስል ብርቱዕ ሙቐት ድመጽእ ዘሎ ኮኒ ካብቲ ሃልሃልታ ናይ ሓዊ ጀሃነም እዩ ኢሎም። ሕጂ ቁሩብ ዝግ በሉ ኢኹም ኢሎም። ምስታ ኣወል ወቅቲ ክኸውን ከሎ ብርቱዕ ፀሓይ፣ ብርቱዕ ሙቐት እዩ ዝኸውን። ቁሩብ እንዳጸናሕካ ክትከይድ ከለኻ ዝሕል ይብል ማለት እዩ። ዝሕል ክብል ከሎ ኣብኡ ተሰገድኩም ኢሎም። ወሰላት ልዓስር ድማኒ ወቅቱሃ ሚን ኒሃየቲ ወቅቲ ዙሁር። ዙሁር እንተ ደኣ ወዲኡ ብድሕሪኡ ዓስሪ ይኣክል ማለት እዩ። ወሊዛሊከ ኣላሁ ዓዘ ወጀል ነዛ ሰላት ልዓስር ድማኒ ዝያዳ ኣቃልቦ ንኽንገብረላ፣ ሓፊዙ ዓለ ሰለዋቲ ወሰላት ልውስጣ ኢሉ። ኩሉ ሰላት ሓልዎ ኢኹም ኢሉ። ከምኡ ድማኒ ሰላት ልውስጣ ብፍላይ ተዘኪራ ሰላት ልዓስር ማለት እዩ። ወቁሙ ሊላሂ ቃኒቲን። ኢዘን፣ ወሊዛሊክ ዓስሪ ዓብይ ደረጃ ስለ ዘለዋ ነቢ ዓለይሂ ሰላቱ ወሰላም መን ፋተትሁ ሰላት ልዓስር ፈከኣነማ ውቲረ ኣህለሁ ወማለሁ ኢሎም። ከምዚ ስድርኡን ንብረቱን ኩሉ ድጠፍኦ ሰብ ንበይኑ ድተረፈ ከምኡ ተሪፍካ ማለት እዩ። እንተ ደኣ ዓስሪ ሓሊፋትካ፣ ዓስሪ ከባድ እያ፣ ዝያዳ ክንግደሰላ ዘለና ማለት እዩ። ኣብ ካሊእ ሓዲስ እውን መን ተረከ ልዓስር ፈቀድ ሓቢጠ ዓመልሁ፣ ሙሉእ መዓልቲ ድሰራሕካዮ ኣጅርኻ ኩሉ ይባላሸውን ዝብል ኣሎ ማለት እዩ። ወቅቲ ሰላት ልመቕሪብ ድማኒ ሕፅር ዝበለ እዩ መቕሪቡ። ናይ መቕሪብ ዘሎ ኣወል ቁሩብ ምስ ኮነ ክትጓየ ኣለካ ናብ ሰላት ማለት እዩ። ምኽንያቱ ከምተን ካልኦት ወቅቲ ነዊሕ ወቅቲ የብላን ማለት እዩ። እዚ ስጋብ ከዋኽብቲ ድወፅእ ዝመሲ ክትጸንሕ የብልካን ማለት እዩ። ወቅቲ ሰላት ጠብዓን ኣብቲ ወቅቱ ክሰገድ ኣለዎ። ወሊዛሊከ ነቢ ዓለይሂ ሰላቱ ወሰላም ተሓቲቶም፣ ኣዩ ልዓመሊ ኣሓቡ ኢለላህ ያ ረሱለላህ ኢሎሞም። እቲ ዝበለጸ ስራሕ ፍቱው ረቢ ዝፈትዎስ እንታይ እዩ ምስ በልዎም፣ ኣሰላቱ ዓላ ወቅቲሃ ኢሎም። ሰላት ኣብ ወቅታ ክትሰግድ እዚ ፍቱው ዝኾነ ኢሎም። ኣሃ፣ ሰላት ዓላ ወቅቲሃ እምበኣረይ መጀመርያን መጨረሻን ፈሊጥና ኣለና። ካብታ መጀመርያ ጀሚርካ ክሳብ እታ ጥቓ መጨረሻ ትበጽሕ ዘላ እዚ ወቅቱ ማለት እዩ። መጨረሽኡ በጺሑ ግን ኣብቲ ኣኸር ክትሰግድ ግን እዚ እቲ ያኒ ክንጥንቀቐሉ ዘለና ኣብኡ ክንበጽሕ የብልናን ማለት እዩ። ኣሰላቱ ዓላ ወቅቲሃ ይብሉ ገለ ዑለማ፣ ፊ ቢዳየት ወቅቲሃ ዝብሉ ኣለዉ። ምኽንያቱ እንታይ ከም ዘጋጥመካ ኣይትፈልጥን ኢኻ። ወቅቲ ናይ ሰላት ኣኺሉ ኣሎ፣ ተቐዳደም ሕጂ ናብ ሰላት፣ ኣብታ ወቅታ ክትሰግድ ኣለካ ማለት እዩ። ጠብዓን፣ ፈወይሉን ሊልሙሰሊን ኣለዚነ ሁም ዓን ሰላትህም ሳሁን ዝበሎ ወቅታ ዘደንጉዋ ማለት እዩ። ፈኸለፈ ሚን ባዕድህም ኸልፉን ኣዳዑ ሰላት ወተባዑ ሸሃዋት ፈሰውፈ የልቀውና ገያ ዝብል፣ እዚ ኩሉ እዚ መጠንቀቕታ ነቲ ሰላት ካብ ወቅቱ ንዘደንጉዎ ማለት እዮም። ኢዘን እዚ ኣውቃት እዚ ክንፈልጦ ኣለና። ብፍላይ ናይ ዓስሪ ኣገዳስነታ፣ ከምኡውን ሰላት ኣልፈጅር፣ ጥሉዕ ኣልፈጅር ታኒ። ፈጅር ኣለና ክልተ ኣሎ። ሓደ ኣሎ፣ ፈጅር ልካዝብ ይብልዎ። ነዊሕ እቲ ብርሃኑ ስኒ ክትሪኦ ከለኻ፣ ኣክንዲ ንጎኒ ዝኸውን ፀሓይ ክትወፅእ እንከላ ንጎኒ እቲ ብርሃን ድኸውን ማለት እዩ። ፈጅሩ ልካዝብ ተኾይኑ ግን እቲ ብርሃን እንታይ እዩ? ካብ ታሕቲ ጀሚሩ ነዊሕ ትሪኦ ማለት እዩ። እቲ ብርሃኑ ስኒ ነዊሕ ትሪኦ፣ ንሰማይ ከምዚ ኢልካ ተንቃዕርር ማለት እዩ። እዚ ናይ ብሓቂ ብርሃን ኣይኮነን። ሕጂ ገያሻይ ገለ እታ ውግሕ ክትብል ከላ ክገይሸ ምሽ ይብል፣ ይከታተል ዶ ይጸንሕ? ሕጂ ከምዚ ባና ብርሃን ምስ ረኣየ፣ ኣንታ ወጊሑ እባ ኢሉ ይብገስ። ተረኣዮ ድሕሪ ቁሩብ ግብ ድበለ ጸልማት ይኣቱ። እቲ ቀዳማይ ድነበረ እንታይ ይብልዎ ማለት እዮም? ኣብቲ ታዕቢር፣ ኣብቲ ኣገላልጽኦም፣ ፈጅር ሳድቕ ኣይኮነን፣ ፈጅሩል ካዝብ ይብልዎ። እቲ ሓቀኛ ፈጅሪ ኣይኮነን እዚ። ገሊኡ ሰብ እቲ ኣጸቢቑ ፍልጠት ዘይብሉ ፈጅሪ ዝኣኸለ እዩ ድመስሎ፣ ካላስ ወቕቲ ሰላት ድኣኸለ መስሎ። ላ፣ ሓንሳብ ክትጸንሕ ኣለካ። እዚ ነዊሕ ንቁመት እንተ ደኣ ኮይኑ፣ እዚ እቲ ሓቀኛ ኣይኮነን። እቲ ናይ ብሓቂ ፈጅር ሳድቕ ዝበሃል ክትሪኦ እንከለኻ ንጎኒ እዩ ድወጽእ ማለት እዩ። ሊኣኑ ጸሓይ ክትወጽእ እንከላ ምስኡ ብኹሉ እቲ ብቕድሜኻ ትሪኦ ዘለኻ ብገፊሕ ኢኻ ትሪኦ ማለት እዩ። ብገፊሑ እንዳበርሀ እንዳበርሀ ይኸይድ ማለት እዩ። እምበኣር ክበርህ ምስ ጀመረ እዚ ፈጅር ሳድቕ ኣኺሉ ኣሎ፣ ሰላት ልፈጅር ኣላሁ ኣክበር ኢሉ ኣዛናይ ድማኒ ኣዛኑ ይገብር ማለት እዩ። ኢዘን እዚ እቲ ክንግደሰሉን ክንፈልጦን ዘለና። ونسأل الله عز وجل أن يوفقنا، وصلى الله وسلم على نبينا محمد.